ሰላም ሰላም ዝኸበርኩም ተኸታተልቲ መደባትና፣ ንሎሚ መደብ እንታይ ትመኽሩኒ ኢና ሒዝና መጺና ዘለና። ብመደባትና ተዓግቡ ክትህልዉ ድማ ተስፋ ንገብር። እሞ ላይክ፣ ኮመንት፣ ሳብስክራይብ ኣይትረስዑ። ንሕጂ ናብቲ ዘደለናዮ መደብ ክንሰግር ኢና። ሰናይ ምክትታል። ኣንባቢ መጽሓፍን ኣስተማቕሪ ፊልምን እየ። ብፍቕሪ ዝረትዓኒ ገጸ ባህርያት ድማ ውሑዳት ኣይኮናን። ኣብቲ ሓቀኛ ህይወተይ ግና ክሳብ ዛ እዋን ጠላሕ ዝበለትኒ ጓል ኣይረኸብኩን። እቲ ጸገም እንታይ ይኸውን ዝበለና ስሙ ክዕቀበሉ ዝሓተተ እዩ። መሰረታዊ ጠንቂ ጸገምካ ዝሰሓትካ ይመስለናን። መጽሓፍትን ፊልምታትን ምስላዊ ባህሪ ሰብ ካብ ዝርከቦም ጽፍሕታት ህይወት እዮም። እዞም ስነ ጥበባዊ ባህርያት ምልኣት ሰብ ዘንጸባርቑ ገጸ ባህርያት ዝህነጽሉ ሓሳባውያን ግንብታት እዮም። ገለ ገጸ ባህሪ ድማ ብኹሉ መዳዩ ኣንጸባራቕን መወናወንን ሸነኽ ደቂ ኣንስትዮ ዝረኣየሎም እዮም። እንተኾነ እቲ ድንቂ ደስታውን ፍቕራውን ባህሪኣን ካብ ከውንነት ኣውፂኡ ሕልማዊ ኮይንካ ክትነብር ዝደርኽ እዩ። ስለዚ ፈለማ ሕልሚ ማለት ፋንታዝያን ከውንነትን ፈላልዮም። ወትሩ ሙሉእ ብሙሉእ ትሰማማዓካን ተገልግለካን ኣፍቃሪት ተማዕዱ እንተሃሊኻ ጊላ ወይ ሮበት ተናዲ ምህላውካ ኣይትስሓቶ። ካብ ክውንነታዊ ፍቕሪ ትረኽቦ ብልጫን ዕቤትን ኪኖ ፋንታዝያ ዝኸይድ ክብሪ ኣለዎ። ንፍሉይነት ኣድናቖት ብምሃብ ንዓኻ ትኸውን ኣፍቃሪት ከም እትረክብ ድማ ኣይትጠራጠር። ጓል 19 ዓመት እየ። ቅድሚ 2 ዓመት ርክብ ፈጺመ ነይረ። የግዳስ ብፍቕሪ ክንቅጽል ኣይከኣልናን። ሎሚ ድማ ብዙሓት ንፍቕርን መርዓን ይሓቱን ኣለዉ። ጉዳይ ድንግልናይ ጠንቂ ፍትሕ ከይከውን ግን ንናይ መርዓ ሕቶ ይነጽጎ ኣለኹ። ንምዃኑ ኣብቲ ግዜ ርክብ ቃንዛ ይኹን ዝፈስስ ደም ኣይነበረን፣ ብኮንዶም እዩ ድማ ነይሩ። ድንግልናይ ከም ዝፈረሰኸ ብኸመይ ከረጋግጽ ይኽእል? ዝበለትና ዲቲ ካብ ካናዳ እያ። ዝኸበርኪ ዲቲ ሓፍትና፣ ንዓመታት ሓጺርኪ ዝሓለኽዮ ክቡር ናይ ሕርሻ ቦታ ኣለኪ። ዝኾነ እንስሳ ከይኣትዎ ብጥንቃቐ ስለ ዝሓለኽዮ ድማ ሕፋር ቦታ እዩ ነይሩ። ሓደ መዓልቲ ኣዒንትኺ ብሕማም ምርኣይ ከሊእኪ። ኣዝዮም ብዙሓት እንስሳታት ናብቲ ሕርሻኺ ይኣትዉ። ይኣትዉ ከም ዘለዉ ግን ብድምፂ ኣእጋሮም ኣረጋጊጽኪ። ኣዒንትኺ ተዓሚቱ ስለ ዘሎ ግና ክትጎስዮም ኣይከኣልክን። እቶም ኣብቲ ሕርሻኺ ኣትዮም ከም ዘለዉ ግን ብማዕዶ ጸዊዖም ሰባት ነጊሮም እዮም። ዓይንኺ ስለ ዝሓመመ ንዘራእትኺ ክትርእዮ ኣይትኽእልን ኢኺ። እቶም ከብቲ ኣብቲ ሕርሻ ኣትዮም ከብቅዑ ግን በሊዖም ዶ ይኾኑ ኢልኪ ትጠራጠሩ ዶ? ካልኣይቲ ሕቶ ድማ ክንሓተኪ። ሰፊሕ ናይ ሕርሻ ቦታ ከለኪ ጓልኪ ከተመርዕውዮም ዝሓተቱኺ ነይሮም። ንሕቶኦም ተቐቢልኪ እውን የሕፂኽያ። ድሓር ግን ሕርሻኺ ብምሉኡ ብውሕጅ ተደምሲሱ። ሕርሻኺ ስለ ዝተደምሰሰ ድኽነት ስለ ዘጥቅዓኪ ድሕሪ መርዓ ንጓልኪ ከይፈትሕዋ ፈሪሕኪ ነቲ ሕፀ መፍረስክዮ ዶ? ሕልሚ ፈሪሕኪ ከይደቀስኪ ኸመሓደርኪ ዶ? ናብታ ሳልሰይቲ ሕቶ ድማ ክንሰግር። ሓደ ተጓሳጣይ ኣስናንኪ ክሃርመኪ ምዃኑ ተወሲኑ። ብዘለዎ ሓይሉ ተጠቒሙ ድማ ኣስናንኪ ሃሪሙኪ። ስለ ዘደንዘዘኪ ግን ንግዚኡ ቃንዛ ኣይተሰማዓክን። እቲ ተጓሳጣይ ድማ ጓንቲ ነይርዎ እዩ። ጓንቲ ስለ ዝነበሮን ንግዚኡ ቃንዛ ስለ ዘይተሰማዓክን እቲ ሓያል ተጓሳጣይ ብሓይሊ ሃሪምክስ ኣስናንኪ ብደሓን ዝተረፋ ዶ ይመስለኪ? ዝኸበርኪ ሓፍትና፣ ሓርማዝ ብኣካል እናረኣኻያ ንዓኣ ንምህዳን ኣሰራ ከተናዲ ኣይትግደድን ኢኻ። ምስ ሃደንካያ ወይ ምስ ቀተልካያ ኣስናና ሓሲሩ ከይከውን ኢልክ እውን ኣስናና ገዲፍክዮ ክትከዲ ኣይትኽእልን ኢኺ። ብሓጺሩ ክትጽግኖ ንዘይትኽእል ነገር ጠንቂ ከይኮነኒ ብምባል መዋእልካ ተዓናቒፍካ ክትነብር ኣይከኣልን እዩ። ሓደ ነገር ከሲርክ ኣለኺ፣ ብድሕሪኡ ግን ዘጋጠመ ከጋጥም ጉዕዞኺ ትቕጽል እዩ። ሃብታም እኳ እንተኾነት ንገንዘባ ኢለ ኣይኮንኩን ቀሪበያ። ን3 ዓመታት ዝኣክል እውን ሚዛናዊ ፍቕሪ እዩ ነይርና። ጉዳይ ሓዳር ተላዒሉ ካብ እንሰማማዓሉ ንድሕሪት ግን ትዕቢት ጀሚራ። ልዕለይ ትሕዝቶ ከም ዘለዋ እውን ኣብ ዕላላ ብተዘዋዋሪ ክትደጋግመለይ ጀሚራ። ካልእ ሕማቕ እኳ እንተዘይተዓዘብኩላ፣ እዚ ናይ ትዕቢት ባህርያት ግን ድሕሪ መርዓና እውን ከየጉላዕልዕ ስለ ዝሰጋእኩ እየ ዝሓትት ዘለኹ እሞ፣ ሃየ ይሓይሽ እዩ ዝበልኩምዎ መልሲ ሃቡኒ። ዝበለና ድማ ኪዳነ ካብ ኡጋንዳ እዩ። ዝኸበርካ ኪዳነ ሓውና፣ ክልተ ከተስተንትኖ ዘለካ ነገራት ኣለዉ። ቀዳማይ ነገር፣ ወዲ ሰብ ብባህሪኡ ተደላዪ ኣብ ዝኾነሉ ግዜ ንትዕቢት ዝመሳሰል ነገር ከርኢ ባህርያዊ እዩ። ትዕቢት ክንብሎ እኳ እንተዘይደፈርና፣ ብመጠኑ ልዑል ርእሰ ምትእምማን ዘንቀሎ ነብሰ ምልዓል ይረአ እዩ። ነዚ ባህርያት እዚ ተቐላጢፍካ ናብ ትዕቢት ከተተዓባብዮ ወይ እውን ተዓብዩለይ ናብ ዝብል መደምደምታ ክትበጽሕ ኣይግባእን። ኣብ ንቡር እዋን ተርእዮ ዝነበርካ ባህርያትን ተደላዪ ምስ ኮንካ እተማዕብሎ ባህርያትን ይፈላለ እዩ። ምናልባት ሕድሕዳዊ ምድልላይ እምበር በይና ድያ ደላዪት ዝብል ሕቶ ክመጸካ ይኽእል እዩ። ይኹን እምበር ነዚ ሓድሽ ባህርያት ክምርዓወኪ እየ ምስ በልካያ ዘማዕበለቶ እንተኾይኑ ቅሳነት ወይ ምትእምማን ዘንቀሎ ለውጢ ከተርኢ ትኽእል እያ። ትዕቢት ዘይኮነ ድማ ወሰኽ ርእሰ ምትእምማን ምባል ይቐልል። ኣቐዲምካ ከተዕምቖ ዘለካ ነገር ግን ኣሎ። ንግሆ ዝበላዕካዮ መግቢ ሙሉእ መዓልቲ ከጉስዓካ ክውዕል ይኽእል እዩ። ሓንሳብ ተዓብያትለይ ዝብል ሓሳብ እንተመጺእካ ድማ ኩሉ ነገራታ ትዕቢት ኮይኑ ክስምዓካ ይኽእል እዩ። ሓንቲ ግዜ ብሕማቕ ዝጠመትካያ ሰብ ድማ ዋላ ጽቡቕ እናሰርሐት እውን ሕማቕ ኮይኑ ክስምዓካ ይኽእል እዩ። ስለዚ ብርግጽ ድያ ጠባያ ለዊጣን ትዕቢት ጀሚራን እውን ኣዕሚቑካ ሕሰበሉ። ምናልባት ባዕልኻ ዝቐረጽካዮ ምስሊ ከይከውን ረጊእካ ምስትንታን ከድልየካ እዩ። እቲ ብዛዕባ ትሕዝቶኣ እትደጋግሞ ዕላልከ ሕጂ ዘስተውዓልካሉ ግን ከኣ ቀደም እውን ተዘውትሮ ዝነበረት ከይከውን ክትዝክር ፈትን። ብዝኾነ ረጊእካ ብምሕሳብ እሞ ንባህርያታ ከተስተውዕለሉ ፈትን። እቲ ትዕቢት ንጹር ኮይኑ እንተረኺብካዮ ግና ከተዘራርባ ኣለካ። ናብ መርዓ ቅድሚ ምብጻሕካ ድማ ብዛዕባ ሕልምታትኩምን መጻኢ መደባትኩምን ብሰፊሕ ተዘራረብሉ። ኣነን በዓልቲ ቤተይን ኣንጻር ባህርያት እዩ ዘለና። ድሌታትናን ሕልምታትናን እኳ ብዙሕ ዝረሓሓቕ እንተዘይኮነ፣ ጠባይና ኣዝዩ ኣንጻራዊ ምዃኑ ግን ዓቕለይ የጽብበለይ። ብሰንኪ እዚ ድማ ምግርጫዋት ይቀላቐል እዩ። ፍጹም ርጉእ ሓዳር ንኽንመርሕሲ፣ ንበዓልቲ ቤተይ ብኸመይ ጠባያ ከም እተስተኻኽል ክገብራ ይኽእል? ዝበለና መርሃዊ ካብ ኢትዮጵያ እዩ። ዝኸበርካ መርሃዊ ሓውና፣ ርጉእ ሓዳር ንምምራሕሲ ከምዛ ዘለኹም እያ ጽብቕቲ። መጻምድትን ማግኔትን ድማ ተመሳሳሊ ባህሪ እዩ ዘለዎም። ከምቲ ኣንጻር ጠባይ ማለት ኣንፈት ዘለዎም ማግኔት ዝሰሓሓቡ፣ ሓደ ጠባይ ዘለዎም ግን ዝነጻጸጉ መጻምድቲ እውን ኣንጻር ጠባይ እንተለዎም እዮም ዝያዳ ክጣመሩ ዝኽእሉ። ድሌታት፣ ሕልምታትን መደባትን ደኣ እምበር ጠባይካ ሓደ ክኸውንሲ ተመራጺ ኣይኮነን። ሓዴኻ ኣዝዩ ዝሑል እንተኾይኑ፣ እቲ ሓደ ብመጠኑ ውዑይ ክኸውን ኣለዎ። ሓዴኻ ቀልጢፉ ዝሓርቕ እንተኾይኑ ድማ፣ እቲ ካልእ ትዕግስተኛ ክኸውን ኣለዎ። ክልቴኻ ጎሳሳት ወይ ክልቴኻ ሓራቓት እንተኾይንካ ግን፣ ዝገደደ ዘይምርድዳእ እዩ ዝመጽእ። ልዕሊ ኩሉ ድማ፣ ኣብ ሓዳር ምግርጫዋት ምስ ዝመጽእ፣ ንመጻምድትኻ ክትልውጥ ካብ ምፍታን፣ ንባዕልኻ ክትልወጥ ክትፍትን ኣለካ። ብዙሓት መጻምድቲ ግን ብኸመይ ንመጻምድቶም ይልውጡ እምበር፣ ብኸመይ ንገዛእ ርእሶም ይልውጡ ሓሲቦምሉ ኣይፈልጡን እዮም። ብዙሕ ሰብ ድማ ካልኦት ጠባዮምን መንገዶምን ቀይሮም ክሰማምዕዎ እምበር፣ ኣብ ነብሱ ምቅይያራት ክገብር ኣይፈቱን እዩ፣ ከም ባህሪ ማለት እዩ። ዝኸበርካ መርሃዊ ሓውና፣ መጀመርታ ስለምንታይ ጠባያ ክትልውጥ ትደልያ ከም ዘለኻ ደጋጊምካ ሕሰበሉ። ጠባይኩም ነንበይኑ ብምዃኑ ከም ዓቢ ናይ ሓዳር ጸገም ኣይትውሰዶ። ምናልባት እቲ ጠባዩ ክቕይር ዘለዎ ንስኻ ከይትኸውን እውን ተጠንቂቕካ ሕሰበሉ። ጠንቂ ናይቲ ግርጭት መን እዩ ኢልካ እሞ ሕተት። ናይ ነብስኻ ጸግዒ ከይሓዝካ ቅኑዕ መልሲ ከተናድየሉ ፈትን። ምናልባት እቲ ክልወጥ ዘለዎ ንስኻ እንተኾይንካ ድማ ንነብስኻ ባዕልኻ ተመዓራርያ። ድሕሪ እዚ ኩሉ ናይ ሓዴና ጠባይ ክመሓየሽ ኣለዎ፣ እቲ ክመሓየሽ ዘለዎ ድማ ናታ እዩ ዝብል መደምደምታ እንተበጺሕካ ግን፣ ግልጺ ኮንካ ብምዝርራብ ጥራይ እዩ እቲ ፍታሕ ክመጽእ ዝኽእል። ዝኸበርክንን ተኸታተልቲ መደባትና፣ ንሎሚ ዘዳለናዮ እንታይ ትመኽሩኒ ኣብዚ ክንዛዝም ኢና። ላይክ፣ ኮመንት፣ ሳብስክራይብ ኣይትረስዑ። ኣብ ዝመጽእ ሰሙን ኢና ክንራኸብ። ክሳብ ሽዑ ኣኣብ ዘለናዮ ሰላም ዘሰፍኖ ኾነ። ቻው።